ዕዙዝ ሰላምታና ተቐበሉ። ፈነወና ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 16 ነሓሰ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ኣቕራቢ ዜና ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፌስቲቫል ኣብ ምብርባር ሃገራዊ ጸጋታት ልዑል ተራ ከም ዘለዎ ኣዶ መንበር ኣወሃሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ገሊጻ። ስነ ጥበብ ሃገርና ዘዕንብብ መድረኻት ዘተ ብዘላቕነት ክውደብ ነጋድያን ፌስቲቫል ኣዘኻኺሮም። ኣብ ንኡስ ዞባ መንደፈራ ን34 ጽጉማት ስድራ ስውኣት ገንዘባዊ ደገፍ ተገይሩ። ፕሬዚደንት ትራምፕን ፕሬዚደንት ፑቲንን ትማል 15 ነሓሰ ኣብ ኣላስካ ተራኺቦም ዘትዮም። ኣብ ፓኪስታን ብዝተኸስተ ሓደጋ ዕልቕልቕ ልዕሊ 300 ሰባት ከም ዝሞቱ ተገሊጹ። ላዕለዋይ ቤት ፍርዲ ደቡብ ኣፍሪካ ኩባንያ ነዳዲ ቶታል ኤነርጂስ ኣብ ሃገሩ ዳህሳስን ኩዕታን ከካይድ ንዘቕረቦ ጠለብ ነጺግዎ። ዝርዝር ዜና። ፌስቲቫል ኣብ ምብርባርን ምፍላጥን ሃገራዊ ጸጋታት ልዑል ኣበርክቶ ከም ዘለዎ ኣዶ መንበር ኣወሃሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ገሊጻ። ወኪል ኤሪና ኣሕመድ ዳኒ መሓመድ ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ፌስቲቫል ኣብ ምብርባር ሃገራዊ ጸጋታትን ምድልዳል ሃገራዊ ስኒትን ልዑል ተራ ከም ዘለዎ ኣደ መንበር ኣዋሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ወይዘሮ ሓዋ መሓመድ ገሊጻ። ዝቕርብ ትሕዝቶታት ሰሓብን መሃርን ኮይኑ መለሳ ንክህልዎ ቀጻሊ ዳህሳስን መጽናዕትን ከም ዝግበር ብምጥቃስ፣ እዚ መስርሕ እዚ ኣብ ምዕቃብን ምምዕባልን ባህልን ባህላዊ ውርሻታትን ልዑል እጃም ከም ዘለዎ ገሊጻ። ኣብ ያታዊ ትልሂትን ሙዚቃን ካብ ናይ ዝሓለፈ ዓመታት ብዓይነትን ኣቀራርባን ዝሃብተመ ትሕዝቶ ቀሪቡ ከም ዘሎ ዝጠቐሰት ወይዘሮ ሓዋ፣ ሓደስቲ ትልሂታትን ዜማታትን ዝርከቦ 17 ትልሂታት ከም ዘጠቓልል ኣፍሊጣ። ንኣነባብራን ኣደዃኹና ኣባይትን ኣብ ዝገልጽ ቁሸት ድማ ንፍሉይነት ናይቲ ዞባ ዘንጸባርቕ ትሕዝቶ ቀሪቡ ከም ዘሎ ኣድናቖት ነጋድያን ከም ዝረኸበን ሓቢራ። ወይዘሮ ሓዋ ኣብ መወዳእታ ንቱሪዝማውን ባህርያውን ጸጋታት ዝገልጽ ምርኢት ብልምዳውን ዘመናውን ኣገባባት ዝካየድ ምግፋፍ ዓሳ፣ ከምኡውን ፍርያት ባሕርን ድሕነት ባሕርን ዘላሊ ኮይኑ፣ ብመልክዕ ቅብኣ፣ ደረቕን ተንቀሳቓሲ ስእልን ብኣካል ዝቐረበ ከም ዝርከቦ ኣብሪሃ። ዞባ ደቡባዊ ቀይሕ ባሕሪ ኣብ ፌስቲቫል 2025 ምርኢት ያታዊ ባህሊ፣ ምልከት ያታዊ መሳርሒታት ሙዚቃ፣ ምርኢት ቁሸት መነባብሮ፣ ኤግዚቢሽን፣ ኣፋዊ ያታን ካልእን ትሕዝቶ ሒዙ ቀሪቡ ኣሎ። ስነ ጥበብ ሃገርና ዘዕንብብ መድረኻት ዘተ ብዘላቕነት ክውደብ ነጋድያን ፌስቲቫል ኣዘኻኺሮም። ጋዜጠኛ ሳሙኤል ሃብተ ሚካኤል ዘዳለዎ ጸብጻብ ዳናይት ተስፋዝጊ። ስነ ጽሑፍ ዘርኢ ኩሉ ጥበባት ብዝብል ቴማ ኣብ ፌስቲቫል ኤርትራ 2025 ክቐርብ ዝቐነየ ኣብ ስነ ጥበብ ዘተኮረ መጽናዕታዊ ጽሑፋት ዘእንግድ ሰሚናራት ከምኡውን ውድድራት ሓጺር ዛንታን ግጥምን ስነ ጥበብ ሃገርና ንኽዕንብብ ዝድርኽ መድረኻት ዘተ ብቐጻልነት ክውደብን ኣድማዕነቱ ክግምገምን ዘዘኻኽር ምዃኑ ተሓቢሩ። ኣብዚ መሰናድኦ ሓጺር ታሪኽ ስነ ጽሑፍ ኤርትራን ተርኡ ኣብ መኸተን ህንጸት ሃገርን፣ ተራ ሰዋስው ኣብ ስነ ጽሑፍ፣ ዕዮ ትርጉም ኣብ ስነ ጽሑፍ፣ ስነ ጽሑፍ ነቐፌታን ምስትምቓርን፣ ስነ ጽሑፍ ኣብ ቆልዑን ብቆልዑን፣ ስነ ጽሑፍን ፊልምን፣ ስነ ጽሑፍን ድራማን፣ ተራ ስነ ቋንቋዊ መጽናዕትታት ኣብ ምምዕባል ስነ ጽሑፍ፣ ጽልዋ ማሕበራዊ መራኸቢታት ኣብ ምምዕባል ስነ ጽሑፍ፣ ስነ ጽሑፍን ግጥማዊ ትሕዝቶ ደርፍታት ትግርኛን፣ ጸለውቲ ስርሓት ስነ ጽሑፍ ዓለምና፣ ኣገዳስነት ባህላዊ ውርሻ ኣብ ምምዕባል ስነ ጽሑፍ፣ ተራ ኣፋዊ ስነ ጽሑፍ ኣብ ምምዕባል ሕብረተሰብን ተራ ኣፋዊ ስነ ግጥሚ ኣብ ስነ ጽሑፍን ዝብሉ 14 መጽናዕታዊ ወረቓቕቲ፣ ከምኡውን ልዕሊ 100 ስነ ጥበበኛታት ዘሳተፈ ውድድራት ሓጺር ዛንታን ግጥምን ተኣንጊዱ። ኣወሃሃዲት ኮሚተ ስነ ጽሑፍ ወይዘሪት ነጃት ኣድም ኣብ ዝሃበቶ ሓበሬታ፣ እቲ መደብ ንኣሽቱ ስነ ጥበበኛታት ኣብ ስነ ጽሑፍ ክህልዎም ዝግብኦ ርድኢት፣ ምስትምቓርን ኣድናቖትን ንምዕሟቕ፣ ኪንዮ ምስትምቓር ብነቐፌታዊ ዓይኒ ንምርኣዩን ንምትርጓሙን፣ ስነ ጥበበኛታት ክቱር ህንጡይነትን ዓሚቕ ናይ ምድህሳስ ተበግሶን ንምስናቕ፣ ኣብ ቅድታት ስነ ጥበብ ዘሎ ምትእስሳርን ጽልዋን ንምርኣይ፣ ከምኡውን ናይ ምብህሃል ባይታ ንምፍጣር ዝብል ዕላማታት ከም ዘጠቓልል ኣረዲኣ። ስነ ጽሑፍ ዘርኢ ኩሉ ጥበባት ዝብል ቴማ ኢና ሒዝና ዘለና። ንሱ ኸኣ እንታይ እዩ? ኩሉ ዓይነት ጅራት ናይ ስነ ጥበብ ኣብ ስነ ጽሑፍ ዘተኮረ ወይ ከኣ ተራ ስነ ጽሑፍ ኣብተን ካልኦት ጅራት ናይ ስነ ጥበብ ዘለዎ ተራ ኣጉሊሕና ሲ፣ ኩሎም ስነ ጥበበኛታትና ከኣኒ ካብኡ ተበጊሶም ኣብ ስነ ጽሑፍ ዘለዎም ኣምርን ርድኢትን ሰፊሑ ናብቲ ካልእ ስነ ጥበባዊ ስራሓት ብዕምቆት ንምስራሕ ዝዓለመ እዩ። ብኣጋጣሚ ፌስቲቫል ኤርትራ ኢና ወዲብናዮ። ኣብዚ ሰሚናራት እዚ 14 ወረቓቕቲ እዩ ቀሪቡ ዘሎ፣ ብዝተፈላለዩ ምኩራትን ዓበይትን ስነ ጥበባውያን ወይ መምሃራን ወይ ከኣኒ ኣብቲ ዓውዲ ብዙሕ ዓመታት ዝሰርሑ ሰባት እዩ። ኩሉ ከኣ ምስ ስነ ጽሑፍ ዝተኣሳሰር እዩ ማለት እዩ። እቲ መደብ ንምልውዋጥ ተመክሮ ኣገዳስነት ከም ዘለዎ ዝጠቐሰት ወይዘሪት ነጃት ወሲኻ፣ ኣብ መጻኢ ብዙሕነት ቋንቋታት ዝንጸባረቐሉ ንክኸውን ይስርሓሉ ከም ዘሎ ኣገንዚባ። መጽናዕታዊ ወረቐት ካብ ዘቕረቡ ኣብ ዝሃብዎ ርእይቶ፣ ተመሳሰልቲ መድረኻት ብሓባራዊ መረዳእታ ዝምእዘን ሓባራዊ ዕቤት ንምፍጣር ኣገዳሲ ምዃኑ ብምሕባር፣ ንስነ ጥበብ ሃገርና ዘዕንብብ ዘተ ኣብ ኣጋጣሚታት ጥራይ ከይተገደበ ብዝሰፍሐን ብዘላቕነትን ክካየድ፣ ከምኡውን ርኡይ ድኽመት ተሳትፎ ዝምልከቶም ኣካላት ክእረም ተላብዮም። ናተይ ኣርእስቲ ዝነበረ ስነ ጽሑፍን ፊልምን እያ ትብል ነይራ። ብዝያዳ እቲ ዘተኮርኩሉ፣ ካብ መጻሕፍቲ ተራዒሙ ዝስራሕ፣ ናብ ፊልም ዝስራሕ ሲ እንታይ እዩ እቲ ብድሆታቱ? እንታይ እቲ ጽባቐኡ ኸ እንታይ እዩ? ቀዳማይ ነገር ምንጪ ኣለካ ማለት ትሑዝ ትሕዝቶ ኣለካ፣ ታሪኻዊ ዝኾነ ካልእ እውን ዝኾነ ትሑዝ ኣለካ። እቲ ደራሲ ናይ ፊልም ኣይጭነቕን እዩ፣ ትሕዝቶስ ኣብ መጽሓፍ ኣለዎ። ግን ናብ ፊልም ንኽትርዕሞ ግን ኣዝዩ ጥንቃቐ የድልዮ። ካብቲ መበቆላዊ ደራሲ፣ ካብቲ መትከሉ፣ ካብቲ ፍልስፍንኡ፣ ካብቲ እምነቱ ከይረሓቕካ፣ ካብቲ እሱ ጽባቐ፣ ግዳማዊ ጽባቐን ውሽጣዊ ጽባቐን ከይረሓቕካ ዝስርሓሉ፣ ዓበይቲ ስነ ጥበባውያንን ንኣሽቱን ዝራኸቡሉ መኣዲ ስነ ጥበብ ክቕረብ፣ ክካየድ ንዝብል መበገሲ ሓሳብ ኢና። እቲ ብደገ ዝዓደምናዮ፣ እቲ ንፌስቲቫል ደቁ ከዛውር ዝመጸ፣ ካብ ሙዚቃን ደርፍን ናይ ደገ ጥራይ፣ ካብ ምብላዕ ምስታይ፣ ካብ ምዝዋር ጥራይ ቁሩብ ኮፍ ኢሉ ከኣ ሓንሳብ ዕርፍ ኣቢሉሲ ንእሽተይ ሓሳብ ሒዙ እንተኸደ ዓባይ ሓገዝ እያ። ኣገዳሲ ዛዕባታት፣ ኣገዳሲ ርእሲ ተቐሪቡ ኣሎ። እዚ ሕጂ ናብቲ ዝግብኦ ሰብ ተራ ብግቡእ በጺሑ፣ ኣብ ፍርያትና፣ ኣብ ንሰርሖ ንቕሓትና ከዕቢ፣ ትሕዝቶ ናይ ስነ ጽሑፋዊ ዕዮታትና ከኣ ከማእዝን፣ ከሐይል ይኽእል እዩ። እዚ እቲ ዕላምኡ ብዓቢኡ ማለት እዩ። ግን እቲ ተሳታፊ ናይ ብሓቂ እቲ ዝምልከቶ ዶ ዝሳተፍ ኣሎ ተኢልካኒ ግን እሱ ኣይኮነን። ሕጂ ርኡይ ድኽመት ኣሎ ናይቲኦም ዝምልከቶም ብቐንዱ ምስታፍ ማለት እዩ። እምበር ዕላምኡ ናይ ብሓቂ ነቲ ስነ ጽሑፋዊ ዕዮና ንቕድሚት ንምድፋእን፣ ብቕዓቱ ከኣ ከመይ ኣሎ ገምጊምካስ እንታይ ክግበር ንምርኣይ ዝግበር ዘተ እዩ። ዘተ ከኣ ኣብ ስነ ጥበባት፣ ኣብ ስነ ጽሑፍ መሰረታዊ መማእዘኒ እዩ። ኣባላት ህግደፍ ጨንፈር ሲቪል ሰራሕተኛታት መንግስትን ሰራሕተኛታት ቤት ጽሕፈት ዞባ ደቡብን ዘዋጽእዎ ልዕሊ 280 ሽሕ ናቕፋ ብ14 ነሓሰ ን34 ጽጉማት ስድራ ስውኣት ተዓዲሉ። ኣቦ ወንበር ኮሚቴ ደገፍ ንስድራ ስውኣት መምህር ሙሴ ተኽለ ኣብ ዘስምዖ ቃል፣ ንስድራ ስውኣት ንምሕጋዝ ካብ 2023 ቀዳማይ ዕማም ገይሮም ክሰርሑ ከም ዝጀመሩ ብምግላጽ፣ እዚ ሕጂ ዝግበር ዘሎ ደገፍ መቐጸልታ ከም ዝኾነ ሓቢሩ። ኣብ 2023 ኣስታት 81 ሽሕ ናቕፋ፣ ኣብ 2024 ድማ 163 ሽሕ ናቕፋ ተዋጺኡ ብተመሳሳሊ መገዲ ከም ዝተማቐርሐ ብምጥቃስ፣ እቲ ሎሚ ዓመት ዝተዋጽአ 283 ሽሕ ናቕፋ ኣብ ገጠር ንዝርከባ 22 ጽጉማት ስድራ ስውኣት ካብ ሽዱሽተ ክሳዕ 10 ጤለ በጊዕ ክዕደግ እንከሎ፣ 12 ስድራ ስውኣት ድማ ሰለስተ እግረን ዓረብያ ከም ዝተዓደላ ገሊጹ። ኣብ መወዳእታ ኣመሓዳሪ ንኡስ ዞባ መንደፈራን ኣቦ ወንበር ህግደፍ ጨንፈር ሲቪል ሰራሕተኛታት መንግስትን ኣቶ ህዝቅያስ ውህበት፣ እቲ ደገፍ ኣብ ምምሕያሽ መነባብሮ ናይቶም ወገናት ዘይነዓቕ ኣበርክቶ ከም ዘለዎ ብምግላጽ፣ ምምሕዳር ንኡስ ዞባ ብዝሓየለ ከም ዝደፍኣሉ ኣረጋጊጹ። መደብ ውህለላን ንኡስ ለቓሕን መውል ኣብ ንኡስ ዞባ ሞልቂ ንዝርከቡ ብውልቅን ብጉጅለን ዝነጥፉ ዓማዊሉ ዝምስገን ኣገልግሎት ይህብ ከም ዘሎ ተገሊጹ። ወኪል እቲ ቤት ጽሕፈት ኣቶ ፍትዊ ወልደማርያም ንኤሪና ኣብ ዝሃቦ ሓበሬታ፣ ብደረጃ ንኡስ ዞባ 10,038 ደቂ ኣንስትዮ ዝርከብኦም 1,300 ዓማዊል ከም ዘለዎም፣ ብጠቕላላ ድማ ልዕሊ 3 ሚልዮን ናቕፋ ብመልክዕ ለቓሕ ተዘርጊሑ ከም ዘሎ ሓቢሮም። ዕላማ መውል ኣብ ርሑቕ ከባቢታት ዝርከቡ ኣገልግሎት ባንክ ዘይረኽቡ ዜጋታት ብሰንኪ ሕጽረት ገንዘብ ካብ ኣፍራይነት ከይበኹሩ ምድጋፍ ምዃኑ ብምጥቃስ፣ ዓማዊሎም ዝበዝሑ ሓረስቶት፣ ውሑዳት ድማ ነጋዶ ከም ዝኾኑ፣ ዝወሰድዎ ልቓሕ ድማ ከከም ደረጅኡ ካብ 3,000 ክሳዕ 150,000 ናቕፋ ከም ዝዝርጋሕ ኣረዲኡ። ኣቶ ፍትዊ ኣብ መወዳእታ፣ ዝበዝሑ ካብ ዓማዊሎም ኣብ መነባብሮኦም ርኡይ ዕብየት ከም ዘምጽኡ ብምጥቃስ፣ ተመክሮ ኣብነታውያን ተጠቀምቲ ናይቲ ትካል ተኸቲሎም እቶታውነት ከኻዕብቱ ኣተሓሳሲቡ። ዓማዊል ኣብ ዝሃብዎ ርእይቶ፣ ብንኡስ ልቓሕ ጀሚሮም ኣብ ዓብዪ ደረጃ ከም ዝበጽሑን ወነንቲ ርእሰ ማል ክኾኑ ከም ዝበቕዑን ብምጥቃስ፣ ዓማዊል ንዝወሃቡ መምርሒታት ብግቡእ ምስ ዝኽተሉ ኣብቲ ዝሕልንዎ ደረጃ ክበጽሑ ከም ዝኽእሉ ኣገንዚቦም። ኣብ ትሕቲ ሚኒስትሪ ፋይናንስን ሃገራዊ ልምዓትን ዝነጥፍ መውል መንግስታዊ ትካል እዩ። ኣብ ንኡስ ዞባ ጾሮና ብ12 ነሓሰ ኣብ ሰዓታት ድሕሪ ቀትሪ ብርቱዕ ዝናብ ኣብ ዝወቕዓሉ ወዲ 50 ዓመት ሰብኣይን ሓደ ብዕራይን ብበርቂ ከም ዝሞቱ ወኪል ኤሪና ሓቢሩ። ኣብዚ እዋን በረድ ዝተሓወሶ ሓያል ዝናብ ኣብ ዝተፈላለየ ከባቢታት ይሃርም ስለ ዘሎ፣ ኣብ ህይወት ሰብ፣ ጥሪትን ንብረትን ዝወርድ ጉድኣት ንምክልኻል፣ ዜጋታት ብሓፈሻ፣ ጓሶት ድማ ብፍላይ ጥንቃቐ ክገብሩ ሞያውያን ሕርሻ ይምሕጸኑ። ዝኸበርኩም ተኸታተልትና፣ ዜናታት ውሽጢ ሃገር ኣብዚ ፈጺምና፣ ንዜናታት ወጻኢ ክንምለስ ኢና። ምሳና ጽንሑ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ሩስያ ቭላድሚር ፑቲንን ትማሊ 15 ነሓሰ ኣብ ኣላስካ ኣብ ዘካየድዎ ታሪኻዊ ተባሂሉ ዝተጠቕሰ ርክብ፣ ኣብ ጉዳይ ኲናት ዩክሬንን ምምዕባል ክልተኣዊ ዝምድናታትን ተዘራሪቦም። ኣብቲ ኣስታት 3 ሰዓታት ዝወሰደ ርክብ፣ ኲናት ዩክሬን ብሰላም ንምዕራፍ ዘኽእል ስምምዕ እኳ እንተዘይተበጽሐ፣ እቲ ዝርርብ ሃናጺ ምንባሩ ግና ክልቲኦም መራሕቲ ኣብ ዝሃብዎ ሓባራዊ ጋዜጣዊ መግለጺ ኣፍሊጦም። ፕሬዚደንት ትራምፕ፣ ሩስያ እቲ ኲናት ብዘተ ክዓርፍ ከም እትደሊ ብምጥቃስ፣ ፕሬዚደንት ዩክሬን ቮሎዲሚር ዜሌንስኪ ንሰላም ዘለዎ ድልውነት ከረጋግጽ ጸዊዑ። እዚ ከምዚ ኢሉ እንከሎ፣ ፕሬዚደንት ትራምፕ በቲ ጉዳይ ምስ መራሕቲ ሃገራት ኤውሮጳን ፕሬዚደንት ዩክሬንን ናይ ቴሌፎን ዝርርብ ድሕሪ ምክያዱ፣ ፕሬዚደንት ዜሌንስኪ ዝመጽእ ሰሙን ኣብ ኣሜሪካ ምስ ፕሬዚደንት ትራምፕ ክዘራረብ ምዃኑ ገሊጹ። ፕሬዚደንት ፑቲን ብወገኑ፣ ኲናት ዩክሬን ብዘተ ክዓርፍ ንዘለዎ ድልየትን ጸጥታዊ ስግኣታት ሃገሩን ብምጥቃስ፣ ምስ ፕሬዚደንት ትራምፕ ዘካየዶ ዝርርብ እወታዊ ምንባሩ ገሊጹ። እቲ ኲናት ሰላማዊ ፍታሕ ክረክብ እንተኾይኑ፣ ቀንዲ ጠንቁ ክንጸር ከም ዘለዎ ዝጠቐሰ ፕሬዚደንት ፑቲን፣ ሃገራት ኤውሮጳን ዩክሬንን ነዚ ተጀሚሩ ዘሎ ዲፕሎማስያዊ ተበግሶ ከይዕንቅፍኦ ተማሕጺኑ። ፕሬዚደንት ፑቲን፣ እቲ ርክብ ኣብ ጉዳይ ኲናት ዩክሬን ጥራይ ዘይኮነ፣ ኣብ ዝምድና ኣሜሪካን ሩስያን እውን ዘተኮረ ምንባሩ ብምግላጽ፣ ጽላታት ቴክኖሎጂን ጠፈርን ኣብ ዝርከብዎም መዳያት ብሓባር ንምስራሕ ኣብ ዘኽእል መዳያት ከም ዝተዘራረቡ ኣረዲኡ። ፕሬዚደንት ትራምፕን ፕሬዚደንት ፑቲንን ኣብ ቀረባ ግዜ ካልኣይ ርክብ ከካይዱ ምዃኖም እውን ኣሚቶም ኣለዉ። ኣብዚ ትማሊ ዝተኻየደ ርክብ፣ ሚኒስተራት ጉዳያት ወጻኢ ዝርከብዎም ላዕለዎት ሰበ ስልጣን ሩስያን ኣሜሪካን ከም ዝተሳተፉ ተገሊጹ ኣሎ። ፕሬዚደንት ትራምፕን ፕሬዚደንት ፑቲንን ናይ ገጽ ንገጽ ርክብ ከካይዱ ድሕሪ 2021 ንፈለማ እዋን እዩ። ኣብ ፓኪስታን ትማሊ 15 ነሓሰ ብዝተኸስተ ሓደጋ ዕልቕልቕ ልዕሊ 300 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ተፈጥራዊ ሓደጋ ልዕሊ 150 ሰባት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ብዘይካዚ፣ ብሰንኪ እቲ ምህማም መሬት ዘስዓበ ዕልቕልቕ ኣብ ትሕተ ቅርጺ ብሓፈሻ፣ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዘውረደ ጸብጻባት ሓቢሮም። መንግስቲ ፓኪስታን ብኸቢድ ኣብ ዝተሃስየ ሰሜናዊ ምዕራብ ሃገሩ ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብ ፓኪስታን ካብ ዝሓለፈ ወርሒ ሰነ ኣስታት 500 ሰባት ብሓደጋታት ዕልቕልቕ ከም ዝሞቱን ከቢድ ንዋታዊ ዕንወት ከም ዝወረደን እዩ ዝግለጽ። ኣብ ጎረቤት ሃገር ህንዲ ተኸሲቱ ብዘሎ ተመሳሳሊ ሓደጋ እውን ኣብ ውሽጢ ሳልስቲ ጥራይ ልዕሊ 120 ሰባት ከም ዝሞቱ ጸብጻባት ይሕብሩ። ፈረንሳዊ ኩባንያ ነዳዲ ቶታል ኤነርጂስ ኣብ ደቡብ ኣፍሪቃ ዳህሳስን ኩዕታን ከካየድ ዘቕረቦ ጠለብ ብላዕለዋይ ቤት ፍርዲ ደቡብ ኣፍሪቃ ተነጺጉ። እቲ ጠለብ ንድሕነት ኣከባቢ ኣብ ሓደጋ ዘእቱ ምዃኑ ብምጥቃስ እዩ እቲ ቤት ፍርዲ ነጺግዎ ዘሎ። ቶታል ኤነርጂስ ልዕሊ 10,000 ኪሎ ሜተር ኣብ ዝስፍሓቱ ገማግም ማያት ደቡብ ኣፍሪቃ ዳህሳስን ኩዕታን ነዳዲ ከካይድ ሓቲቱ። እቲ ኩባንያ ንድሕነት ኣከባቢ ኣብ ግምት ብዘእተወ መገዲ ደጊሙ ጠለብ ከቕርብ ከም ዝኽእል ላዕለዋይ ቤት ፍርዲ ደቡብ ኣፍሪቃ ሓቢሩ። ኩባንያታት ነዳዲ ሃገራት ምዕራብ ኣብ ሃገራት ኣፍሪቃ ዘካየድኦ ንጥፈታት ዕደና ጠንቂ ብከላ ኣከባቢ ክኸውን ምጽንሑ እዮም ክኢላታት ናይቲ ኣህጉር ዝወቕሱ። ሩስያን ሰለስተ ሃገራት ዞባ ሳሕልን ማለት ኒጀር፣ ማልን ቡርኪና ፋሶን ዞባዊ ጸጥታ ንምውሓስን ሽበራ ንምምካትን ዝዓለመ ወተሃደራዊ ስምምዕ ከቲመን። እተን ሃገራት ነዚ ስምምዕ ዝኸተማ ሚኒስተር ምክልኻል ሩስያ ኣንድሬ ቤሉሶቭ ብ14 ነሓሰ ምስ ሚኒስትራት ምክልኻል ቡርኪና ፋሶ፣ ማልን ኒጀርን ኣብ ከተማ ሞስኮ ኣብ ዘካየዶ ዝርርብ እዩ። ሚኒስተር ምክልኻል ሩስያ ኣብ ዝሃቦ መግለጺ፣ ሃገሩ ጸጥታ ናይተን ሃገራት ንምውሓስን ኣብቲ ዞባ ሰላምን ምርግጋእን ንምርግጋጽን ኩሉ መዳያዊ ሓገዝ ንምሃብ ድልውቲ ከም ዘላ ሓቢሩ። ሚኒስተር ምክልኻል ማሊ ብወገኑ፣ እቲ ርክብ ስትራቴጂያዊ ሽርክነት ንምድልዳል ንዘሎ ሓባራዊ ድሌት ዘንጸባርቕ ምዃኑ ኣነጺሩ። ማሊ፣ ኒጀርን ቡርኪና ፋሶን ኣብ መሬተን ዓስኪሩ ንዝጸንሐ ሰራዊት ፈረንሳ ብምውጻእ፣ ምስ ሩስያ ጸጥታውን ወተሃደራውን ዝምድናታት ከደንፍዓ ምጽንሐን ይፍለጥ። ኣባልነተን ካብ ቁጠባዊ ውድብ ሃገራት ምዕራብ ኣፍሪቃ ኤኮዋስ ዘስሓባ ሰለስቲአን ሃገራት፣ ስሉሳዊ ወተሃደራዊ ኪዳን ብምምስራት ኣንጻር ሽበራ ዝቐንዐ ሓባራዊ ወፍሪ የካይዳ ምህላወን ይፍለጥ። መንግስቲ ደቡብ ኮርያ ተቋሪጹ ዝጸንሐ ተግባራውነት ናይቲ ኣብ ደቡባዊ ከባቢታት ወተሃደራዊ ንጥፈታት ንምውንዛፍ ኣብ 2018 ምስ ሰሜን ኮርያ ዝተበጽሐ ወተሃደራዊ ስምምዕ ዳግማይ ንምጅማር መደብ ከም ዘለዎ ገሊጹ። ኣብ መንጎ ክልቲአን ኮርያታት ክፍጠር ዝኽእል ግጭት ንምክልኻልን ወተሃደራዊ ምትእምማን ንምህናጽን ነቲ ቅድሚ 7 ዓመታት ዝተበጽሐ ወተሃደራዊ ስምምዕ ናብ ንቡር ንምምላስ ስጉምታት ከም ዝውሰድ እዩ ፕሬዚደንት ሊ ጃይ ሚዩንግ ብ4 ነሓሰ ገሊጹ። በዚ ድማ ደቡብ ኮርያ ከተካይዶ ንዝጸንሐት ናብ ጎረቤታ ሰሜን ኮርያ ዝቐንዐ ወተሃደራዊ ንጥፈታትን መናወራታትን ደው ከም እተብሎ ኣሚታ ኣላ። ኣብ ወርሒ መስከረም 2018 ኣብ መንጎ ክልቲአን ሃገራት፣ ኣብ መንጎ ክልቲአን ኮርያታት ዝተኸተመ 19 ወተሃደራዊ ስምምዓት ደቡባዊ ወጥሪ ንምንካይ ዝዓለመ እዩ። መንግስቲ ደቡብ ኮርያ ኣቐዲሙ እውን ኣብ ደቡባዊ ከባቢታት ሃገሩ ጸረ ሰሜን ኮርያ ፕሮፓጋንዳ ንምፍናው ከገልግል ንዝጸንሐ መጉልሒታት ድምፂ ክኣልዮ ከም ዝጀመረ ምግላጹ ዝፍለጥ ኮይኑ፣ ሰሜን ኮርያ እውን ተመሳሳሊ ስጉምቲ ከም ዝወሰደት ይሕበር። ፕሬዚደንት ደቡብ ኮርያ ሊ ጃይ ሚዩንግ ሃገሩ ምስ ሰሜን ኮርያ ዘለዋ ዝምድና ንምምሕያሽ ዝርርብ ንምብጋስ ከም ዝሰርሕ ብተደጋጋሚ ክገልጽ ጸኒሑ እዩ። ኣብ ከተማ ጄኔቫ ስዊዘርላንድ ክካየድ ዝቐነየ ፕላስቲካዊ ጓሓፍ ንምግታእ ዝዓለመ ኣህጉራዊ ዋዕላ ብዘይስምምዕ ከም ዝተዛዘመ ተቓሊሑ። ኣብዚ ን10 መዓልታት ዝቐጸለ ልዕሊ 1000 ልኡኻት ዝተሳተፎ ዋዕላ ብናይ ፕላስቲክ ፍርያት ዘጋጥም ዘሎ ብከላ ንምግታእ ቀንዲ ስምምዕ ክብጻሕ እዩ ትጽቢት ነይሩ። ወከልቲ ሓያሎ ሃገራት እቲ ዋዕላ ብዘይ ስምምዕ ምዝዛሙ ኣዝዩ ዘሕዝንን ተስፋ ዘቖርጽን ምዃኑ ገሊጾም። ኣቐዲሙ ዝተኻየደ ናይ ሓሙሽተ ዙርያታት ተመሳሳሊ ዋዕላ ዝጥቀስ ውፅኢት ከም ዘይተረኽቦ ጸብጻባት ይሕብሩ። ብመሰረት ጸብጻባት ውድብ ሕቡራት ሃገራት ዓመታዊ ልዕሊ 60 ሚልዮን ቶን ፕላስቲካዊ ጓሓፍ ከም ዝጓሓፍ፣ ልዕሊ 20 ሚልዮን ቶን ካብኡ ድማ ናብ ማያዊ ኣካላት ከም ዝጽንበር እዩ ዝግለጽ። ዝበዝሐ ካብቲ ዝጓሓፍ ፕላስቲክ ዳግማይ ተመስሪሑ ኣብ ኣገልግሎት ዘይውዕል ብምዃኑ ሓደገኛነቱ ኣብ ኣከባቢ ቀሊል ከም ዘይኮነ ክኢላታት ይሕብሩ። ነቲ ተርእዮ ንምግታእ ሃገራት ብተናጸል ከካይድኦ ዝጸንሓ ፈተነታት ከምቲ ዝድለ ኣድማዒ ክኸውን ከም ዘይጸንሐ ይፍለጥ። እስራኤል ኣብቲ ብውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 3000 ኣባይቲ ንምህናጽ ንዝነበረ መደብ ኣጽዲቓቶም። ሚኒስተር ፋይናንስ እስራኤል ብ14 ነሓሰ ኣብ ዝሃቦ መግለጺ፣ ንነዊሕ እዋን ዝተደናጎየ ንምዕራባዊ ገማግም ኣብ ክልተ ዝመቅልን ካብ ምብራቕ ኢየሩሳሌም ዝፈልን ፕሮጀክት ምህናጽ ሰፈራታት ክጅምር ምዃኑ ሓቢሮም። እቲ መደብ ንምቋም ሃገረ ፍልስጤም ዝኽልክል ስትራቴጂያዊ ስጉምቲ ከም ዝኾነ እቲ ሚኒስተር ብተወሳኺ ገሊጹ። እስራኤል ነቲ ፕሮጀክት ኣብ 2012 ጀሚራ ብሰንኪ ካብ ኣሜሪካ፣ ኤውሮጳን ካልኦት ሓይልታት ዓለምን ዝገጠማ ተሪር ተቃውሞታት ኣቋሪጻቶ ከም ዝጸንሐት እዮም ጸብጻባት ዝሕብሩ። መንግስቲ ፍልስጤም ነቲ ውጥን ዘይሕጋዊ ክብል ብምኹናን፣ ምምሕዳር ኣሜሪካ ነዚ ተኽታኹ ንጥፈታት ደው ንምባል ኣብ ልዕሊ እስራኤል ጸቕጢ ክገብር ጸዊዑ። እዚ ከምዚ ኢሉ እንከሎ፣ ውድብ እስላማዊ ምትሕግጋዝ እስራኤል ኣብቲ ብዝጎበጠቶ ምዕራባዊ ገማግም ሓደስቲ ሰፈራታት ንምህናጽ ንዝሓንጸጸቶ መደብ ኮኒንዎ። እቲ ውድብ ብ14 ነሓሰ ኣብ ዘውጽኦ መግለጺ፣ እቲ መደብ ንኣህጉራዊ ሕግን ውሳኔታት ሕቡራት ሃገራትን ብቕሉዕ ዝጥሕስ ምዃኑ ብምግላጽ፣ ብቕልጡፍ ክስረዝ ብምጽዋዕ፣ ማሕበረሰብ ዓለም ሕጋውን ሞራላውን ሓላፍነቱ ክስከም ኣተሓሳሲቡ። እስራኤል ኣብቲ ብ1967 ብውግእ ዝሓዘቶ ምዕራባዊ ገማግም ልዕሊ 700,000 ዜጋታት ኣስፊራ ከም ዘላ ጸብጻባት ይጠቕሱ። ዝኸበርኩም ተኸታተልትና፣ ዜና ንምዝዛም ኣርእስታቱ ክደግመልኩም። ፌስቲቫል ኣብ ምብርባር ሃገራዊ ጸጋታት ልዑል ተራ ከም ዘለዎ ኣደ ወንበር ኣወሃሃዲ ሽማግለ በዓላት ዞባ ደቡባዊ ቀይሕ ባሕሪ ገሊጻ። ስነ ጥበብ ሃገርና ዘዕንብብ መድረኻት ዘተ ብዘላቕነት ክውደብ ነጋድያን ፌስቲቫል ኣዘኻኺሮም። ኣብ ንኡስ ዞባ መንደፈራ ን34 ጽጉማት ስድራ ስውኣት ገንዘባዊ ደገፍ ተገይሩ። ፕሬዚደንት ትራምፕን ፕሬዚደንት ፑቲንን ትማሊ 15 ነሓሰ ኣብ ኣላስካ ተራኺቦም ዘትዮም። ኣብ ፓኪስታን ብዝተኸስተ ሓደጋ ዕልቕልቕ ልዕሊ 300 ሰባት ከም ዝሞቱ ተገሊጹ። ላዕለዋይ ቤት ፍርዲ ደቡብ ኣፍሪቃ ኩባንያ ነዳዲ ቶታል ኤነርጂስ ኣብ ሃገሩ ዳህሳስን ኩዕታን ከካይድ ንዘቕረቦ ጠለብ ነጺግዎ። ሓፈሻዊ ዜና ኣብዚ ዛዚምና፣ ምስ ዝተረፉ መደባት ኤሪ ቲቪ ክንገድፈኩም። ብወገንና ብሩኽ መዓልቲ።